እግዚአብሔር አምላክ ሳይደቅስና ይታኸስን ይሉ ሃሌሉያ ሰብስ ከደቅስ ከተኸስ ይካል ሃሌሉያ እግዚአብሔር ሃሌሉያ ወዕለታ ስለዘለና ሃሌሉያ ወዕለት አለና ሃሌሉያ በመዝማር ክንመልሰው ዘይነኸል ሃሌሉያ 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 ሃሌሉያ
هوتيها هوتيها نسخة هوتيها هوتيها نسخة هوتيها ما زخا كيشتتكو كبر دمسخا كيسمعكو هلا ونتكا كيداسسني ما زخا كيشتتكو كبر دمسخا كيسمعكو هلا ونتكا كيداسسني اي ويلين انسي اي حدرين انسي هوتي بالليل انسي اي ويلين انسي اي حدرين انسي هوتي بالليل انسي هوتي نسخة هوتيها هوتيها نسخة هوتيها هوتيها نسخة هوتيها هوتيها نسخة هوتيها ما زخا كيشتتكو كبر دمسخا كيسمع هلا ونتكا كيداسسني ما زخا كيشتتكو كبر دمسخا كيسمع هلا ونتكا كيداسسني اي وعلين انسي اي حدرين انسي هوتي بالليل انسي اي وعلين انسي اي حدرين انسي هوتي بالليل انسي هوتيها نسخة هوتيها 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 ما زخا كيشتتكو كبر دمسخا كيسمعكو هلا ونتكا كيداسسني ما زخا كيشتتكو كبر دمسخا كيسمعكو هلا ونتكا كيداسسني اي وعلين انسي اي حدرين انسي هوتي بالليل انسي اي وعلين انسي اي حدرين انسي هوتي بالليل انسي هوتيها نسخة هوتيها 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 بالليل أنس هوتيخا نسخة هوتيخا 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 هوتيخا نسخة هوتيخا
نسخا هيوتيخا هيوتيخا نسخا هيوتيخا هيوتيخا نسخا هيوتيخا هيوتيخا نسخا هيوتيخا هاليلويا هيوتيخا نسخا هيوتيخا هيوتيخا نسخا هيوتيخا هيوتيخا مو كبر كبر على سايدك مني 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 هيوتيخا مو كبر كبر على سايدك مني كبر كبر على سايدك مني على سايدك مني كبر كبر سايدك مني بب معتو بب ساعتو كي قولي مقدس كازاتو بب معتو بب ساعتو كي قولي مقدس كازاتو انكا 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 مسكاناي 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 بب معتو بب ساعتو كي قولي مقدس كازاتو بب معتو بب ساعتو كي قولي مقدس كازاتو انكا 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 مسكاناي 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 انكا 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 شبشباي انكا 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 شبشباي انكا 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 علتاي انكا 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 علتاي انكا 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 املخوي انكا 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 املخوي انكا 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 املخوي انكا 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 املخوي انكا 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 بب معتو بب ساعتو كي قودل مقدس كازاتو بب معتو بب ساعتو كي قودل مقدس كازاتو انكا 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 مسكانا انكا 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 مسكانا انكا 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 مسكانا انكا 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 مسكانا انكا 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 شبشباي انكا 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 شبشباي انكا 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 شبشباي انكا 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 علتاي انكا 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 علتاي انكا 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 علتاي انكا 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 املخوي انكا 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 املخوي انكا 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 املخوي بب معتو بب ساعتو كي قودل مقدس كازاتو بب معتو بب ساعتو كي قودل مقدس كازاتو انكا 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 مسكاناي انكا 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 مسكاناي انكا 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 مسكاناي انكا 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 مسكاناي انكا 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 علتاي انكا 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 علتاي انكا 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 علتاي انكا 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 شبشباي انكا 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 شبشباي انكا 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 املخوي انكا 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 املخوي انكا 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 مسكاناي انكا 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 مسكاناي انكا علتاي انكا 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 علتاي هاليلويا مقدس هاليلويا مقدس كبعلت هيملا مقدس كبمسكانا يملا ناي مسكانا عطانا عطنا الكالنا እግዚአብሔር አባ ናይ ምልኹ ዕጣና ዓጥና ኣለና ሃሌሉያ ሃሌሉያ ምስጋና ሒዝናና መሰዊና መፂና ኣለና እግዚአብሔር አባ ሃሌሉያ በብመዓልቱ በብሰዓቱ ከጎደለ መቅደስ ካዛኣቱ በብመዓልቱ በብሰዓቱ ከጎደለ መቅደስ ካዛኣቱ እንካ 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 ምስጋና እንካ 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 ምስጋና እንካ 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 ምስጋና
እንካ ምስጋና እንካ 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 አምልኾይ እንካ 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 አምልኾይ እንካ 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 አምልኾይ እንካ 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 ዕልልታይ እንካ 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 ዕልልታይ እንካ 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 ዕልልታይ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ እንካ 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 ምስጋናይ እንካ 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 ምስጋና እንካ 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 ዕልልታይ እንካ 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 ዕልልታይ እንካ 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 ሽብሸባይ እንካ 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 ሽብሸባ ሃሌሉያ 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 ምስጋና ንዓኻ ይኹን እግዚአብሔር አባ ሃሌሉያ ህይወተይ ኸሞ ክበር ክበር ኣነስ ኣይደክምኔ ክበር ክበር ኣነስ ኣይደክምን ክበር ክበር ኣነስ ኣይደክምን ክበር ክበር ኣነስ ኣይደክምን ክበር ክበር ህይወተይ ኸሞ ንገስ ክብል ኣነስ ኣይደክምን ንገስ ክብል ኣነስ ኣይደክምን ንገስ ክብል ኣነስ ኣይደክምን ንገስ ኣነስ ኣይደክምን ህይወተይ ኸሞ ክበር ክብል ኣነስ ኣይደክምን ክበር ክብል ኣነስ ኣይደክምን ክበር ክብል ኣነስ ኣይደክምን ክበር ኣነስ ኣይደክምን ሃሌሉያ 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 ማዛኻ ከየሽተትኩ ክቡር ድምፅኻ ከይሰማዕኩ ህላውነትካ ከይዳሰሰኒ ማዛኻ ከየሽተትኩ ክቡር ድምፅኻ ከይሰማዕኩ ህላውነትካ ከይዳሰሰኒ ኣይውዕልን ኣነስ ኣይንሓድርን ኣነስ ሃሌሉያ ኣይውዕልን ኣነስ ኣይሓድርን ኣነስ ህይወት የብለይ ኣነስ ኣይውዕልን ኣነስ ኣይሓድርን ኣነስ ህይወት የብለይ ኣነስ ፍግም ኢለ ከሰገድኩ ክቡር ድምፅኻ ከይሰማዕኩ ካብ መቕደስካ ከይኣተኹ ፍግም ኢለ ከሰገድኩ ክቡር ድምፅኻ ከይሰማዕኩ ናብ መቕደስካ ከይኣተኹ ኣይክእልን ኣነሲ ኣይሓድርን ኣነሲ ህይወት የብለይ ኣነሲ ኣይክእልን ኣነሲ ኣይነብርን ኣነሲ ህይወት የብለይ ኣነሲ ህይወተይኻ ንስኻ ህይወተይኻ ህይወተይኻ ንስኻ ህይወተይኻ ህይወተይኻ ንስኻ ህይወተይኻ ህይወተይኻ ንስኻ ህይወተይኻ ህይወተይኻ ሞ ክበር ክብል ኣነስ ኣይደክምን ክበር ክብል ኣነስ ኣይደክምን ክበር ክብል ኣነስ ኣይደክም ኣይንደክምን ሃሌሉያ ኣይደክምን ክበር ክብል ህይወተይኻ ሞ ንገስ ክብል ኣነስ ኣይደክምን ንገስ ክብል ኣነስ ኣይደክምን ኣነስ ኣይደክምን ንገስ ክብል ኣነስ ኣይደክምን በብመዓልቱ በብሰዓቱ ከይጎደለ መቕደስካ ዝኣቱ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ እንካ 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 ምስጋና እንካ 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 ምስጋና እንካ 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 ምስጋና እንካ እንካ
ንገስ ክብር ሳይደክም ንገስ ክብር ሳይደክም ንገስ ክብር ሳይደክም ንገስ ክብር ሳይደክም ንገስ ክብር በብመዓልቱ በብሰዓቱ ከይጎደለ መቕደስ ካዛኣቱ በብመዓልቱ በብሰዓቱ ከይጎደለ መቕደስ ካዛኣቱ እንካ ምስጋና እንካ ምስጋና እንካ ዕልልታ እንካ ሽብሸባ እንካ ሽብሸባ እንካ ምስጋና እንካ ምስጋና እንካ ምስጋና በብመዓልቱ በብሰዓቱ ከይጎደለ መቕደስ ካዛኣቱ በብመዓልቱ በብሰዓቱ ከይጎደለ መቕደስ ካዛኣቱ እንካ ምስጋና እንካ ምስጋና እንካ ሽብሸባ እንካ ሽብሸባ እንካ ምስጋና እንካ ምስጋና እንካ ምስጋና ህይወተይ ኸሞ ክበር ክበር ኣነስ ኣይደክም ክበር ክበር ኣነስ ኣይደክም ክበር ክበር ኣነስ ኣይደክም ክበር ክበር ኣነስ ኣይደክም ክበር ክበር ህይወተይ ኸሞ ንገስ ክበር ኣነስ ኣይደክም ንገስ ክበር ኣነስ ኣይደክም ንገስ ክበር ሃሌሉያ ሃሌሉያ መንፈስ እግዚአብሔር ኣማኸና ኣሎ ሃሌሉያ ካብ ህዝቡ ምስጋና ክወስድ ሃሌሉያ ካብ ህዝቡ ኣምልኾ ክወስድ ሃሌሉያ ክብር ክንብል ኣይንደክም ኢና እግዚአብሔር ኣባ ሃሌሉያ በብመዓልቱ በብሰዓቱ እግዚአብሔር ኣባ ነኽብረካ ኣለና ሃሌሉያ ካብ ጉባኤና ነኽብረካ ኣለና እግዚአብሔር ኣባ ሃሌሉያ ሃሌሉያ ኣብ ቅድሚኻ ከም ጥዑም ሽቶ ይኹን እግዚአብሔር ኣባ ኣብ ቅድሚኻ ዘብህግ ሽቶ ይኹን እግዚአብሔር ኣባ ሃሌሉያ ህይወትና ኢኻ ሃሌሉያ ኣቡ ኣቡ ብርሃን ነበረት ሃሌሉያ ኣብ ህይወት ነበረት ህይወት ካብ ብርሃን ሰብ ነበረት ከም ዝተባሃለ ሃሌሉያ ነቲ ጸልማት ህይወትና ብርሃን ስለዝሃብካ እግዚአብሔር ኣባ ሃሌሉያ በብመዓልቱ